We are live. እንኳዕ ደሓን መጻኽን እዘን ሽኮሪናታት ኣሕዋተይ። Good morning. ከመይ ሓዲርኩም? ከመይ ትውዕሉ? ከመይ ተምስዩ? ኣብ ዓለም ሙሉእ ዘለኹም መደብና ትከታተሉና፣ Happy New Year፣ ርሑስ ሓድሽ ዓመት ክብለኩም እፈቱ። ሎማዓንቲ ከዓ ከም ኩሉ ግዜ ካብታ 2024 ቀዳመይቲ እዚኣ መደብና 2025 ዲስካሽን ንገብራ፣ ካባኹም ናባና፣ ካባና ኸዓ ናባኹም ብዙሕ ነገር ክንመሃሃር ኢልና ኢና እዚኣ ዲስካሽን ንገብራ፣ ሰሙናዊ ማለት እዩ። So እንኳዕ ደሓን መጻኹን፣ እንኳዕ ደሓን መጻኽን። Happy New Year. ኣነ መጀመርያ ክጅምራ ደሊ I'm so grateful ክብለክን፣ ምክንያቱ 2025 ኮይኑ ኣነን ሳምርን ካብ ንፋለጥ ከዓ ኣብዛ ቢዝነስ 4 ዓመት ጌርና። So I'm so grateful ሳምሪ ሓፍተይ። Thank you. So እዚ ቢዝነስ ንዓኺ ድመስል ሰብ ምፍላጡ፣ ኣብ ብዙሕ ግዜ ሳፖርት ንገባበር፣ ዳውን ኣብ ንኾነሉ ስትሬንግስ ትብኒ፣ ኣብ ብዙሕ ነገር ንመሃሃረሉ ብምዃንና I'm so grateful to you ሳምሪ ሓፍተይ። ከምኡ እውን ሰኒ ሓፍተይ፣ ኣብዛ ቢዝነስ ንዓኺ ትመስል ሓፍቲ ብምርካበይ ብጣዕሚ I'm so grateful። ኩሉ ግዜ እየ ደመስግና ማለት እዩ። So እዚ እቲ ብዙሕ ለውጢ ዝረኸብኩሉ ኢለ ድኣምነሉ ቢዝነስ ኮሚኒቲ እዩ ማለት እዩ። So ነዚአን ድመስላ ኣሕዋተይ ከዓ ምርካበይ ማለት እዩ። So ሎማዓንቲ መደብና 2025 ጃንዋሪ ኣቲና ኣለና። So እቲ ቪዥን ድገበርናዮ ወይ እቲ ፕላን ድገበርናዮ ከመይ ከመይ ረኺብናዮ? Already one week ሳምሪ ከምኡ ትብለኒ ነይራ፣ ሓንቲ ሰሙን ሓሊፋ እሞ ካብቲ ድመደብናዮ ሲ እንታይ ጀሚርና? ልክዕ ከ ከምቲ ድመደብናዮ ክንኸይድ ኣለና ዲና? So ብሳምሪ ክጅምር እየ። ኩሉ ግዜ ሳምሪ ዝፈትዋ ነገር እንድሕር ኣላ ሊስት ትገብር እያ ማለት እዩ። So ሳምሪ ሓፍተይ፣ እዚኣ 2025 ብኸመይ ጀሚርኪ ኣለኺ? እንታይ ትመስል ኣጀማምርኣ? ቁሩብ ናባኺ። Thank you, thank you ያስሚነይ። መጀመርታ ንኩላትኩም እንኳዕ ናብ በዓለ ልደቱ ኣብፅሓና። ሎማዓንቲ ልደት እዩ፣ ርሑስ በዓል ልደት ይግበረልኩም። ስፔሻሊ ንኣመንቲ ክርስትና፣ ከምኡውን ንኩላትኩም ርሑስ ሓድሽ ዓመት። I hope እዚ ዓመት እዚኣ ኩላትና ብፅቡቅ ጀሚርናያ ክንከውን ተስፋ ገብር። Yeah, I'm so grateful. ኣነ ከማ ናይ ብሓቂ ኩሉ ግዜ ኣብቲ ናተይ grateful ዝኾንኩሉ things ኣለኽን፣ ሽምክን ኣሎ ናትክን ማለት ክፅሕፎ ከለኹ እዚ ኣብኡ ተፃሒፉ ኣሎ እሞ thank you ክብለክን እየ ዝደሊ። ምክንያቱ ማስ ካብቲ ኮምፎርት ዞን ንክወፅእ ሲ ብጣዕሚ ኢኽን ትሕግዛኒ። ሓደ ሓደ ግዜ ናብቲ ኮምፎርት ዞንና ምስ ከድና ብኡ ጌርና ጥዑም ጥዑም እዩ ዝጥዕመና ማለት እዩ። ገለ ካብኡ ማለት እዩ እዚ ከምዚ ክትብልዮ ዝፀናሕና፣ ንኣብነት ሕጂ ለሰይ ንበል ኣብዚ ናይ ቢዝነስካ ብዙሕ ፕላን ትገብር ኢኻ፣ ዋላ ኣብ ሂወትካ ከዓ ብዙሕ ፕላን ትገብር ኢኻ። ኣብ ሓድሽ ዓመት ከምዚ ክገብር እየ፣ ከምዚ ክገብር እየ ትብል እሞኒ፣ ግን ሓላፊ ስለ ዘይብልካ፣ ቦስ ስለ ዘይብልካ፣ ድግድደካ እውን ስለ ዘይብልካ፣ በቃ ሰሙን ሓልፍ፣ 2 ሰሙን ከምኡ እንዳበለትካ እታ ዓመት ከይገበርካያ ትውዳያ ማለት እዩ። ኣብ ናይ ስራሕ ዓለም ኔራ ተትኸውን ግን ኒው ይር ኣይኮነት ዋላ ገለ፣ ኣብ ኤኒ ታይም ሲ ሰዓት ክንድዚኣ እተው ተተባሂልኪ ደቂቕ ከማን ኣይተሕልፍን፣ if not ክትስጎግ ኢኻ ማለት እዩ ሓቂ። So ነቲ ሓላፊኻ ክትሕጉስ ዲኻ፣ ነቲ ናትካ ክትገብሮ ዘለካ ነገር ክትገብሮ ስለ ዘለካ ተገዲድካ ትኸይድ ኢኻ። ኣብቲ ኩሉ ግዜ ኣብ ነብስኻ ክትመፅእ ከለኻ ግን ከምኡ ፑሽ ኣይትኸውን ኢኻ። ስለዚ ሓደ ሓደ ግዜ ካብቲ ናትና ዝሓለምናዮ ነገራት ንኸይንወፅእ ክንገብሮም ዘለና ነገራት ኢለ ኣነ ዝኣምነሎም ማለት እዩ። ሓደ ኩሉ ግዜ ፕራዮሪታይዝ ምግባር ማለት እዩ። ቀዳምነት ምሃብ፣ ምሽ ሊስት ትገብሮ፣ then ቀዳምነት ትቦ። ሎማዓንቲ ንምንታይ ንምንታይ ቀዳምነት ክህብ ኣለኒ ትብል። ገለ ካብቲ ንዓይ ዝሕግዘኒ ማለት እዩ፣ ከምቲ ዝበልክዮ ዓመት ዓመት እዚኣ ሕጂ ናይ 2025 እያ ማለት እዩ። ከምዚ ዓይነት ዋላ ምስ ካላንደሩ እንታይ ክትፅሕፍ ትኽእል ገለ ሜታት ደብለካ ከምዚ ዓይነት ኖትቡክ ተሒዝና ዝበለፀ እዩ ማለት እዩ። ስለዚ እንታይ ንገብር፣ ዋላ ኣብ ሞባይልና እውን ክንገብሮ ንኽእል ኢና። ኣሎ ቱዱ ሊስት ኢልካ እንተ ደኣ ኣውሪድካ ኣፕሲ ኣለካ ክትፅሕፎ ትኽእል ኢኻ። ሕጂ ንኣብነት ሰለስተ ናነ ዝገብሩ ማለት ሰለስተ ዓበይቲ ነገራት ሎማዓንቲ ክገብረን ኣለኒ ማስት ድብለን ማለት እዩ። ኩሉ ግዜ ብቀይሕ ገይረ ክስታይ ትገብሮ ማርክ ክገብረለን ማለት እዩ። ደድሕሪኡ ክገብሮ ዘለኒ ከዓኒ እቲ ብብጫ ገለ ክኸውን ይኽእል እዩ። Then እቲ finally green ከዓ maybe ሎማዓንቲ ተዘይገይረስ probably ፅባሕ እውን ክገብሮ ይኽእል እየ፣ ከምዚ urgent ነገር ደይኮነ ማለት እዩ። ሕጂ must ክንገብሮ ዘለና ንኣብነት ሕጂስ ደቅኻ ትምህርቲ ምብፃሕሲ it's a must፣ ምሽ ሓቀይ? ከምዚ ቀዳምነት ክትገብሮ ዘለካ ሩቲንካ እዩ ሓቀይ፣ ምስኡ እዩ። ወይ እውን ከምዚ ገለ እንታሽሙ ኮርስ ተልይዎም ድዩ፣ ናይ ምሸት ትምህርቲ ተልይዎም ድዩ፣ ናይ ግድን ከተብፅሖም ዘለካ። ስለዚ it's a must፣ ምስቲ must ተእትዎ ማለት እዩ። እቲ ማእከላይ ከዓ ዝኾነ ንስኻ ክትገብሮ ዘለካ ነገራት እዩ። So ወይ እውን ኣብዛ ቢዝነስ ሕጂ ንኣብነት ኣነ ቻሌንጅ ን90 መዓልቲ ኣብዛ ናተይ ቢዝነስ ፔጅ ፖስት ክገብር ቻሌንጅ ይገብር ኣለኹ ማለት እዩ። So ንዓ ሕጂ ብቀያሕ እየ ኩሉ ግዜ ዝገብራ፣ ምክንያቱ ክትሓልፈኒ የብላ ማለት እዩ። So እተን ሰለስተ ነገራት ምስ ገበርካየን ብድሕሪኡ ኣብቲ ማእከላይቲ የለው ጌርካ ዘለካ ትገብሮ ከላ፣ then by the end of the day ብጣዕሚ እዩ ፅቡቅ ዝስምዓካ። ምክንያቱ ከምዚ ተራ ፅሒፍካዮ ፀኒሕካ እሞ ጌርካዮ ኣብ መጨረሻ ሕጉስ ኢኻ ትኸውን፣ ምክንያቱ ዝሓሰብካዮ ነገር ጌርካዮ ኣለካ። ብዘይ ፕላን ተደኣ ዕንክሊል ክትብል ውዒልካ ዋላ ነገራት እንዳገበርካዮም ከለካ ግን ሕጉስ ኣይኮንካ። ከምዚ ገለ ተሪፍኒ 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 ገለ ትብል፣ ሓንጎልካ ተሓዋዊስካ ውዕል ገለ ማለት። ስለዚ ኩሉ ግዜ ቀዳምነታት ምሃብ፣ ሊስት ክንገብር ኣለና ማለት እዩ። And then ፎካስ ከዓ ክንገብር ኣለና ማለት እዩ። ሕራይ ኣነ ከምኡ እየ ዝብል ማለት እዩ። So ንነብስና ከዓኒ ቻለንጅ ክንገብራስ ኣለና። ልክዕ ከምቲ ሓላፊ እንተሊካ ተገዲድካ ትገብሮ፣ ሓደ ሓደ ግዜ ከዓ ንነብስኻ ንእሽተይ ግድድ ከነብል ኣለና እሞ then ንፅባሕ ንጎስ ዝሓሸ ናብራ ክንነብር ማለት እዩ ምበልኩነ። Thank you ሳምሪ ሓፍተይ። ሰኑ ሓፍተይ ከ መደባትኪ ከመይ ኣካዊንክዮ? I know you are very organized። እንደገና ብዙሕ ነገር እየ ካባኺ ድመሃር ሰኑ ሓፍተይ። Very strict እያ ኣብ ትደልዮ ነገር፣ ኣብ ትኾኖ ነገር። ካብ ናይ ሰኑ ደስ ትብለኒ ነገር፣ ንሕና ከም ሓበሻ ኣሎ ገለ ነገር ሸለልትነት። ሕጂ ዝሓለፈ ገለ ገይረሲ ይብላ ነይሩ፣ ተሰኪፈ እንዴ ተሰኪፍክላ ከመይ ጌርኪ ኢኺ እቲ ህይወት ምሻሎ ተሰኪፍካሲ እቲ ደይከውን ነገር ትቕበሎ ነገር ኣሎ። ንሕብረተሰብና እቲ ዘዕበየና ርኢኻ ግን ኣብቲ ክውንነት ክውንነት ክኸውን ኣለዎ። ኣብቲ ነብስኻ በቃ እዚ ክኸውን ኣለዎ ትብሎ ነገር ኣብ ስክፍታ በቲ መደባትካ ክትከይድ ክትክእል ኣለካ። ብለሲ ሰኒ እያ ትብል ሰኒ፣ ብዙሕ ነገር እየ ተማሂረ። ኣነ እውን ኣለኒ ከምኡ ናይ ስክፍታ ኣለኒ። ሕጂ ሰኑ ሓፍተይ ከ መደባትኪ ከመይ ትብልዮ ኣለኺ? ፅቡቅ ፅቡቅ ያስሚነይ፣ ሳምሪ፣ ኣነ ብጣዕሚ እየ ዘመስግነክን። I am very very grateful። ብዙሕ ግዜ ክሓስበክን ከለኹ ሲ ካብቲ ኣብ ዝነበርክዎ ግዜ ንዓኽን ምስ ረኸብኩኽን ማለት እዩ፣ ካብኡ ስለ ዘውፃእኽናኒ ብዙሕ ነገር እየ ዝመሃር ካባኻትክን ማለት እዩ። ሳምሪ ምስ ረኸበትኒ መጀመርያ ግዜ ሲ ዝተሓጎስኮስ ክነግረኪ ኣይክእልኒ። መጀመርያ ኢንተርቪው ክገብር ዝገበረትኒ ሳምሪ እያ ንዓይ ማለት እዩ። እንዳመሃረትኒ ከምዚ ግበሪ፣ ነቲኣ ፅቐጥያ፣ ነዚኣ ግበርያ ገለ እንዳበለት ማለት እዩ። እና I'm so grateful ንስኻትክን መምሃራነይ ስለ ዝኾንክን ማለት እዩ። ክንድዚ ዝኣክል ዓመታት ፀኒሕክን ኣብቲ ቢዝነስ ንዓና ብዙሕ ኣብነት ኢኽን። እሞስ I'm so proud of you and I'm very grateful ንዓኻትክን ከም ኣሕዋተይ ስለ ዝረኸብኩኽን ከመስግነክን ይፈቱ ማለት እዩ። ብቐረባ ድማ ሕጂ ድማ ምሳኺ ድማ ያስሚነይ ብዙሕ ናተይ ኮቺንግ ኮል ትገብርለይ ያስሚን። ምክንያቱ ሳምሪ እያ ንዓይ እሞ ንያስሚነይ ዘይትረኽብያ ኢላሃንሲ፣ ዋ ያስሚን ትበሃል እኮ ኣነ ረኺበያ ኣይፈልጥን እየ ኢለ ሽዑኡ ማለት እዩ። እናስ ብጣዕሚ እየ ዘመስግነክን፣ ኣዝየ ከዓ ዝሕበን ማለት እዩ በቲ ኩሉ ትገብርኦ ነገርሲ። ንዓይሲ ኣዝኽን ዓበይቲ ኤግዛምፕል ኢኽን እሞ ከመስግነክን ይፈቱ። ካልኣይ ድማኒ Happy New Year ንኩላትኩም። 2025 ከመይ ጀሚርኩሞ? ሎም መዓልቲ ድማኒ በዓለ ልደት እዩ። ርሑስ በዓል ልደት ንኩላትኩም ኣመንቲ ክርስትና፣ እንኳዕ ኣብዚ ኣብፅሓና ክብለኩም ይደሊ መጀመርያ ማለት እዩ። ካብኡ ቀፂሉ ያስሚነይ፣ ኣነ ድማኒ ብዙሕ ቻለንጅስ እኮ እዩ ዘለኒ። ኩሉ ግዜ ንፍዕቲ ገለኻ ኣይኮንኩን፣ ግን ኣብ ኣፈይ ኩሉ ግዜ ንፍዕቲ ክኸውን እየ ኢለ ስለ ዝዛረብ፣ ይኽእል እየ ኢለ ስለ ዝዛረብ እየ፣ ከምዚ ከምኡ ኮይኑ ይስምዓከን ከይከውን ብዙሕ ጎደሎታት ሲ ኣለኒ እየ ክብለክን ደሊ። ይፍሪ እየ እወ፣ ፕላን ይገብር እየ እወ። ሓደ ዝጠሓስክዎ ነገር ግን ኣነ ንዓይ ሕጂ ምርዳእ ከኣብየኒ ጀሚሩ ማለት እዩ። ካብ ባህልና ሒዝናዮ ዝመፃና ነገር ኣሎ፣ ምስዚ ንነብሮ ዘለና ሂወትናሲ ዘይከይድ። ከምቲ ብቐዳማይ ዝተዘራረብናሉ ማለት እዩ። እሞ ስክፍ ብል እንዴ ደኣ እሞ ደሓን ነዊሕ ግዜ ዋላ ተኸደስ ደሓን እሞ እንታይ ደኣ ገለ ዝበሃል። ሕጂ ንሕና ግን ኣነ እንታይ ይደሊ ከም ሕብረተሰብ ሲ ነቲ ብሉፅ ዝኾነ ነገር ኢና ኤም ክንገብር ዘለና ኢለ እየ ዝሓስብ። ሕጂ ንሱ እዩ እቲ ናብኡ ዘሰጉመኒ ኩሉ ግዜ ማለት እዩ ክግበር ዘለዎ ነገራት። ሕጂ መደብ የውፅእ፣ ብዙሕ መደብ እየ ዘውፅእ። ኩሉ ክፀሓፍ ኣለዎ ከምዚ ሳምሪ ክትብሎ ዝፀንሐት ይፅሕፍ እየ፣ ርስዕ ስለ ዝኾንኩ ኣብ ሞባይለይ ይፅሕፍ፣ ኖትቡክ ኣለኒ፣ ንእሽተይ ቱዱ ሊስት ኣለኒ ኣብ ክሽነ፣ ኩሉ እንዳፀሓፍኩ እየ ዝኸይድ። ሾፒንግ ሊስት ይፀሓፍ፣ ናይ ቢዝነስ ይፀሓፍ፣ ናይ ነርሲን ይፀሓፍ፣ ናይ ኩሉ ናይ ፋሚሊ እዩ ዝፀሓፍ። ሕጂ እንታይ እዩ ግን ዝገብር ንሱ መሲሉኪ? ሓደ ኣእምሮኻ እንዳሰፍሐ እዩ ዝኸይድ። ካልኣይ ከዓ ኦርጋናይዝድ ክትከውን ይድግፈካ ማለት እዩ። It doesn't mean 100% ኤክሰኪዩት ትገብሮ ኢኻ ማለት ዘይኮነ ሲ ካብኡ ግን 80 90% ኤክሰኪዩት ይገብሮ ማለት እዩ፣ ይትግብሮ እየ። ሕጂ እንታይ እዩ እቲ ኣተሓሳስባ እዩ። በቃ ኩሉ ግዜ ናብ ኣተሓሳስባ እንዲና ንኸይድ። ደቂሰ እንድሕር ከርፍድ ደልየ ክድቅስ ይኽእል እየ። ኣነ ንኣሽቱ ቆልዑት የብለይን ከማኻትክን ምሽ፣ ክድቅስ ይኽእል እየ ብታ ኦፍ ዝኾንኩላ መዓልቲ ማለት እዩ። እተን 2 ሰዓት ክድቅሰን ዝደለኹ ግን ብዓይኒ ቢዝነስ እየ ዝርእየን ማለት እዩ። ብዓይኒ ናተይ ሰልፍ ዴቨሎፕመንት እንታይ ዕብየት ክዓቢ ይኽእል፣ እንታይ ክገብር ይኽእል፣ ኣብታ ውሽጢ 2 ሰዓት ሲ እንታይ ክኸውን ይኽእል ኢለ እየ ዝሓስብ ማለት እዩ። ሕጂ እተን ክገብረን ዘለኒ እንድሕር ደቂሰ ኣብታ ዝትስኣ ግዜ ከይዕጠጠኹ ክትስእ ኣለኒ፣ መስዋእቲ እዩ ማለት እዩ። ከምታ ሳምሪ ትብላ ዝፀንሐት እቲ ኮምፎርተብል ምዃን ጥዑም እንድዩ። ሓደ ሓደ ግዜ ግድፍ ኣቢልካ ከተዕርፍ ከዓ ጥዑም እዩ። ግን እታ ትማሊ ዝተዋሃበትና መዓልቲ ሎም መዓልቲ ተመሊሳ ኣይትመፅእን እያ። እንታይ እያ ንሳ ኣብ ዕድሜናስ እንዳወሰኽና እንዳወሰኽና ንኸይድ ኣለና ማለት እዩ። ከምዚ ደቅና ክዓብዩ ከለዉ ንሪኦም ዘለና ጎቢዙ ጎቢዙ ንብሎም፣ ንሕና ድማ ከምኡ ማለት እዩ። ሕጂ ሓደ ነገር ክብለክን ዝደሊ፣ እዚ ናይ ኣተሓሳስባ ጉዳይ ሲ ኣዝዩ እዩ በቃ ዘገርመኒ ንዓይ ማለት እዩ። እዞም ናይ ብሬን ሳይንቲስት ዝበሃሉ ብዙሕ ነገር የንብብ እየ ኣነ ማለት እዩ። መፅሓፍቲ ብዛዕባኡ፣ ብዛዕባ ኣእምሮናስ ከመይ ከም ዝሰርሕ ዋላ ሓደ ሰብ ዝፈልጦ የለን ብጀካ ኣምላኽ ዝፈጠረና ማለት እዩ። ሕጂ እንታይ እዩ ግን እንዳዓበኻ እንድሕር ከተዕብዮ ደሊኻ ክዓቢ ይኽእል እዩ። ልክዕ ከም ፕላስቲክ እዩ እዮም ዝብልዎ ማለት እዩ ኣእምሮና። ምኽንያቱ እንድሕር ኣደቂስካዮ ይድቅስ፣ እንድሕር ኣንቢብኪ ዝያዳ ከተንብቢ ይሕግዘኪ ማለት እዩ። እንድሕር ነፊዕኪ ዝያዳ ክትሕግዚ ክትነፍዒ ከም ዘለክን ካልእ ሰብ ከተንፍዒ ከም ዘለክን እዩ ዝምህረኪ ኣእምሮኺ ማለት እዩ። ሕጂ እቲ ናይ ውሳነ ጉዳይ ከዓ ኣብዚ ይመፅእ ማለት እዩ። ሕጂ እንታይ ኢለኪ ኣለኹ፣ እታ ካብ ኮምፎርት ዞን ምውፃእ ናይ ግድን እዚ ደሓን ደሓር ክገብሮ እየ፣ ደሓን ፅባሕ ክገብሮ እየ፣ ድሕሪ 1 ሰዓት ደሓን ፅንሕ ኢለ ክገብሮ እየ። እታ 1 ሰዓት ሲ ዘይትመፅእ ትኸውን። ትማሊ ሕጂ ሓደ ነገር ኣጋጢሙኒ ኣብ ስራሕ ሲ ከምኡ ገይረ ድሕሪ ክንደይ ዓመት ማለት እዩ። ትማልስ ኖ ደሓን እዚኣ ዶኩመንት ሲ ደሓር ምስ ተመለስኩ ክገብራ እየ ኢለስ ገዲፈያስ ክፀንሕ እንዳኸኣልኩ ከለኹ ኣብ ኦፊስ ወፅየ ኸይደ ማለት እዩ። ዲኖ እንታይ ኣጋጢሙኒ መሲልክ? ካብቲ ክፅሕፎ ዝሓሰብኩስ ዝገደደ ነገር ስለ ዘጋጠመንስ ነታ ክፅሕፋ ዝሓሰብኩ ኣይፀሓፍኳን። ሽዑኡ ደንጉየ ንኦፊስ ተመሊሰስ ናይ ክልቲኡ ተዓፂፉ ሽዑኡ ኮፍ ኢለስ ጋዕ ድፅሕፍ ዓሪቡኒ ማለት እዩ። ገዛ ከይመፀኹስ ሕጂ ኩላ እንታይ መሲሉክ ናተይ ፎልት ስለ ዝኾነት ግን እፈልጣ እየ። ንምንታይ ከምኡ ገይረ ይፈልጦ፣ እቲ ፅቡቕ ዘለኒ ኣብ ምንታይ ተጋግየ ይፈልጦ እየ። ኣድሚት ከዓ ክንገብር ኣለና። እዚኣስ ተጋግየ፣ እዚኣስ ከምዚኣ ክገብራ ኣይነበረንን፣ እዚኣ ኻ ፅብቕቲ ኣይኮነትን። ሕጂ ዘይፅብቕቲ እንዳረኣኹ ከለኹስ ስቕ እንድሕር ኢለ ንነብሰይ ደቐሽሻ ዘለኹ ማለት እዩ። ሕጂ ኣብዚታት እቲ ንኣሽቱ ነገር እዚታት እንድሕር ክንገብሮ ደሊና፣ ክንገብሮ ኸ እንድሕር ክኢልናስ እሱ እዩ ደሰጉመና ናብቲ ዝዓበየ ነገራት ማለት እዩ። ሕጂ ጥር ኢልካ ዓብ ነገር ክትገብር ኣይትኽእልን ኢኻ፣ ብንእሽተይ ነገር እያ ትጅምር። ሕጂ ንኣብነት ሲ እታ ንዓኺ ዝበልኩኺ ያስሚነይ ንእሽተይ ነገር እያ እታ ለውጢ እዚኣስ ኖ ከምኣ ክገብሪ የብልክን ዝበልኩኺ እንዳረኣኹኺ ከለኹ ሱቕ እንድሕር ኢለሲ ንዓኽሲ ኣይሕግዘክን እየ ዘለኹ። ሕጂ ንስኺ እውን ኣይዕድመክን እየ ዘለኹ። ከምኡ ክገብር ከለኹስ ኖ ሰኑ ሓፍተይ ተጋጊኺ እንዲኺ ከምዚኣ ባይ ትግበር ክትብልኒሲ ኣይዕድመክን እየ ዘለኹ። ሕጂ እቲ ናይ ምክብባር ገለገለ ነገር ኣይኮነን፣ እቲ ናይ ኣእምሮ ምዕባይ እዩ። ሕጂ ኩሉ ግዜስ ትሑታት ሰባት ኮይናስ ካብ ነንሕድሕድናስ ክንመሃር ንኽእል። It doesn't matter ዓቢ ዲኻ ንእሽተይ ዲኻ ገለ ብዘየገድስ ማለት እዩ። ሕጂ ብኸምዚ እዩ ዝርድኣና ኣነ፣ እቲ ነንኣሽቱ ነገራት ክንገብሮ እንድሕር ፈቲና፣ ንኣሽቱ ዝኾነ ነገራት ኖ ድሓነይ ኮፍ ኢለ ሙቪስ ክርኢ እንድሕር ኔትፍሊክስ ድሓን 2 ሰዓት እያ ይሪኣ ምሽታ መጀመርያ ሲ 2 ሰዓት እያ። እታ ሙቪ ከዓ ይፈትዋ እየ፣ ሙቪ ምርኣይ ይፈቱ እየ ኣነ። ሕጂ ኮፍ እንድሕር ኢለ 2 ሰዓት ነገራት ከይዱ ማለት እዩ። ብዙሕ ነገር ኣለኒ ክገብሮ ዝግብኣኒ፣ ግን 2 ሰዓት ክርኢ የብለይን ማለት ግን ኣይኮነን እዩ። ሙቪ ግን at the right time ክሪኦ ኣለኒ። ሕጂ እንታይ ይገብር? ፕራዮሪቲ ከምታ ሳምሪ ዝበለታ ማለት እዩ። ኦኬ፣ ሎም መዓልቲ እንታይ ኣሎ ዘይተገበረ? ናይ ቢዝነስ ኣሎ፣ ናይ ስራሕ ኣሎ፣ ናይ ቆልዑት ኣሎ፣ ናይ ፋሚሊ ኣሎ፣ ሾፒን ኣሎ፣ ገለ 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 ኩሉ ይፅሓፍ። ተፃሒፉ ስለ ዝፀንሕ ሕጂ ቲክ ቲክ ጥራይ እየ ትገብሮ። ድሓር እንታይ ይገብር? ኖ ኖ፣ ሎሚ ሙቪ ምርኣይ የለን ሰናይት፣ ፅባሕ ኢኺ ሙቪ ትርኢ፣ እዚ ምስ ወዳእኽዮ ኢለ ንነብሰይ ዝነግራ። ሕጂ ኣእምሮኺ እንታይ እዩ ዝገብር መሲሉኪ? ኦኬ ኢሉ ሱቕ ኢሉ እዩ ዝኸይድ። ኖ ኖ፣ ኣነሲ ሙቪ ክርኢ እየ ነዚኣ ገዲፈ ኣይብልን እዩ። ምክንያቱ ከምኡ ኣልሚድክዮ ስለ ዝፀናሕክ ማለት እዩ። እዚ ኩሉ ከዓ ብደገፍ ኣምላኽ እየ ዝብሎ። ኣነ ባዕለይ ዝገብሮ ነገር ኣይኮነን። ይፅሊ እየ ኣነ፣ እምነት ኣለኒ ኣብ ርእሲኡ ማለት እዩ። ሕጂ እንታይ እዩ ግን ኣእምሮኻስ ክሰፍሕ ክኽእል ኣለዎ። ኣምላኽ መፂኡ ከዓ ብፍላይ ከዓ ነቶም ክርስትያናት ኢና ትብሉ ኣሕዋተይ ማለት እዩ። ኣምላኽ ባዕሉ ካብ ሰማይ መፂኡ ዝገብረልኩም ነገር የለን። I don't know፣ ኣነ ኣይርድኣንን እዩ እዚ ከምኡ ዝበሃል ነገር። ምክንያቱ ኣምላኽ ርእሲ ሂብኩም፣ ዓይኒ ሂብኩም፣ ኣእምሮ ሂብኩም፣ ክትገብርዎ ዝግብኣኩም ከዓ ኩሉ ኣብ ኢድኩም እዩ ሂብኩም ማለት እዩ። ኢንክሉዲን እቲ ግዜ፣ ኢንክሉዲን እቲ ዕድመ ማለት እዩ። ሕጂ እዚ ኩሉ ነገር ሂብኩም ከሎሲ፣ ብሃይማኖት ኣምሲልካስ ካብ ኣምላኽ እዩ ዝመፅእ ገለ ዝበሃል ነገር ኣይርድኣንን እዩ። ንስኻ ትገብር እሞ ኣምላኽ ድማ ይሕግዘካ እዩ። እቲ ዘረባ፣ እቲ ንስኻ ዘይትኽእሎ ነገር ኣምላኽ ይሕግዘካ ማለት እዩ። እዚ ይርድኣኒ ንዓይ ማለት እዩ። I hope ገሊፀልኪ ክኸውን። Thank you so Thank you ሰኑ። ያ፣ ኣነ እንታይ ዘኪርክኒ፣ ሰልፍ ዲስፕሊን ብዓብዩ ከምኡ እያ ክትዛረብ ፀኒሓ። እታ ሰልፍ ዲስፕሊን ትበሃል ወርድ እሳ እንድያ ኦርተይ ኣቢላትና ደላ፣ ከቢዳትና ደላ። ነብስኻስ ግትእ ዘይምባል ከም ዝበልክያ፣ እዛ ናይ ኔትፍሊክስ ኣነ ሕጂ እሳ ፀገም ኣላትኒ፣ ዲስፕሊን የብለይ። እንተ ደኣ ሓደ ጀሚረ ኢፕሶድ በቃ ሙሉእ ለይቲ ዋላ ሓሚለ ገለ ክሓድር ፀገም የብለይን። ዲስፕሊን የብለይን ማለት እዩ። ግን ከምዚ ዝበልክዮ ከዓኒ እዚኣ ምስ ወዳእኹ ክርኢ እየ እንተኢልካ፣ ወይ እውን ከም ዝበልክዮ እንተ ደኣ ፕላን ጌርካ እቲ ብቐይሕ ብብጫ ብቐጠልያ ዝገበርካያ ውድእ ተቢልካያ ከዓ why not ደይ ትርእየሉ ምክንያት የብልካ። ሪዋርድ ትገብራ ንነብስኻ ሓደ ግዜ ከዓ it's good ሪዋርድ ክትገብራ። ሳምታይምስ እንታይ ገብር ኣነ ሕጂ ኣብ ከምኡ ውድእ ምስ ኣበልኮ በቃ ኮፍ ኢለ ኮፍየ ሒዘ ገለ ነዛ ነብሰይ ንእሽተይ ግዜ ባ 10 ሚኒት ገለ እያ ትኣኽለካ ሓቀይ። Then ከምዚ ሞቲቬትድ ትኸውን ኔክስት ደይ ከምኡ ክትሰርሕ ማለት እዩ። ያስሚን ናባኺ ክመፅእ እንታይ ክሓተኪ ደልየ ኣጋጣሚ ትማሊ ሲ I don't know ደቀይስ ትማሊ ናይ ስኮትላንድ ትማሊ እዮም ትምህርቲ ጀሚሮም። እጂ ሰለስቲኦም ደቀይ ኣጋጣሚ በዓል ቤተይ እዩ ኣብፅሒዎም ማለት እዩ። Then ምስ ከደ ነቶም ክልተ ኣብፅሒዎም ኣብ ቤት ትምህርቶም፣ ነታ ኣብ ነርሰሪ ትኸይድ ትኸደ ግን ተዓፂ ፀኒሕዎ እቲ ነርሰሪ። ሕጂ ዊርድ ኮይና ምክንያቱ ፕራይቬት ነርሰሪ እዩ። ነቨር ኤቨር ተዓፂ ይፈልጥ ብዘይካ ኣብ ዓመት ክልተ መዓልቲ ገለስ ተዓፂስ ኣይፈልጥን እዩ። ሕጂ እንታይ ኮይኑ ዋላስ ምርዳምኒ ተዓፂ ኣሎ እስኪ ቸክ ግበሪ ኣብቲ ኣፕ ኣቲኺ ገለ ገለ ብለኒ ተራእኹስ ሰርቪስ ደይ እዩ ሎማዓንቲ እቲ ነርሰሪስ ተዓፅዩ ገለ ኢለ and then ኣምፂዋ። ሕጂ ንኣምላኽ ዘመስገንኮስ እንኳዕ ከዓ ናብ ገዛ ፀናሕኩ ማለት ሲ ደገ ከይደ ድሰርሕ ነይረ ተዝኸውን ሲ እንታይ ምገበርኩ ነይረ ማለት እዩ። ከምዚ ንመን ክሓዘለይ ክትብል ከቢድ እዩ። ብፍላይ ኣብዚ ዓዲ ሲ ንጎረቤት ሓዘለይ ክትብል ገለ ትኽእል ፕላን ከይገበርካዮ ተፀኒሕካ ሃንደበት ሲ ፀገም እዩ ማለት እዩ። So I think ናትኩም እውን I think ሰርቪስ ደይ ይመስለኒ ነይሩ ትማሊ ደቂ ካብ ገዛ ነይሮም ገለ ኢልክን ነርክሞ። So ከመይ ትርእዮ ያስሚን ከ? Yeah, true. Thank you ሳምሪ ሓፍተይ፣ thank you ሰኑ ሓፍተይ። ቅድሚ እታ ናብ ሳምሪ ምእታወይ እዚኣ ሕቶ ምምላሰይ ናይ ኢንሰት ደይ ማለት እዩ። ሰኑ ድበለታስ ብጣዕሚ ኣብኣ ከስምረላ ደልየ። ኩሉ ግዜ ብሌም ኢና ንገብር ቅድሚ ኣነ እንታይ ገይረ ወይ ከዓ ኣነ እንታይ ድኽመተይ ኢልና ነቲ ናትካ ድኽመት ወይ ጌጋታት ደሎ ቅድሚ ምባልና ረቢ ኣብቲ እምነት እንዴ ንኩሉ እምነት ሲ ሓደ ኢለ እየ ድሓስብ። በቲ ደኣመንካሉ ወላ ነቲ ደይኣምን እንታይ እዩ ድብል ኦይ ኣነ ደኣ እሞ ከምዚ ስለ ደይኮነ ረቢ ድኻ ኣይገብረካ ሃብታም ብፃዕርኻ ኢኻ ከምኡ ትኸውን ኢለ እየ ድኣምን ማለት እዩ። እንድሕር ሰሪሕካሉ እንድሕር ፅዒርካሉ ክትከውን ትኽእል ኢኻ ኢለ እየ። ሰኑ ንፍዕቲ ክገብራ ድኽእል መጀመርያ ኣብቲ ደኣመነትሉ የስ ዱዓ የድሊ እዩ፣ እንታይ ጸሎትካ ክትገብር ክትክእል ኣለካ። ግን ጎኒ ጎኑ ጸሎት ጥራሕ በይኑ ከዓ ወላ ሓንቲ ዘድሕነካ የለን። እቲ ክትገብሮ ዝግባኣካ ምስ ትገብር እቲ ድሌትካ ክትበፅሕ ትኽእል ኢኻ ኢለ እየ ድኣምን። ሕጂ ኣብታ ናይ ሰኑ ክምልእ ስለ ዝደለኹ፣ ናይ ሳምሪ ከዓ የስ ትማሊ ናህና ኩለን ነርሰሪ ይኹን መብዛሕትአን ትምህርትታት ኢንሰት ደይ ነይሩ ማለት እዩ። ኣኼባታት ነይርዎም። ሕጂ ሂቦምና እዮም እቲ ሊስት። ኦኬ፣ ሶ ኣነ እኮ ረሲዐዮ፣ ደቀይ እዮም ሽዑ ኖ ቲዩስደይ ኢና ንጅምር ገለገለ ኢሎምኒ። ሶ ፕላን ገይረ፣ ላስት ሚኒት ፕላን ገይረ፣ ቀዳምን ሰንበትን ኣጋጣሚ ስለ ደይወፀና ትማሊ ከዓ ኣውፅኤዮም ማለት እዩ። ክፃወቱ ኢለ ሾፒንግ ሰንተር ከድና፣ ኣብቲ ናይ ፕሌይ ሶፍት ፕሌይ ተፃዊቶም ገለ መፅኦም። ሶ ሕጂ ብዙሓት ቆልዑት ኣይነበሩን። ንምንታይ እዮም? መብዛሕትኦም ፋሚሊ ንስራሕ ተመሊሶም ኣለዉ። ተረዲእክሎ? ኣብቲ ታሽሙ ገይሮም ማለት እዩ። ሕጂ ኣይ ፊል ንዖምስ ብጣዕሚ ታሽሙ ተሰሚዑኒ። ከም ወርኪንግ ፓረንትስ እንድሕር ኮንካሲ ነታ ታሽሙ ደላ ቻይልድ ኬር ዲኻ ክትገብር ፕላን ድገበሩ ማለት እዩ። ደይገበሩ ከዓ ስራሖም እዮም ከብክሩ ኢለ እየ ድሓስብ ማለት እዩ። So I'm so grateful እየ ድብል በዚ ቢዝነስና። That's why ኢና ከዓ መብዛሕትና ነዞም ወርኪንግ ፓረንትስ ዘለዉ ወይ ከዓ ያንግ ኪድስ ዘለዎም፣ ዓበይቲ እንድሕር ኮይኖም ከም ናይ በዓል ሰኑ ነብሶም ዝኽእሉ እንተኮይኖም ኦኬ። ግን ንኣሽቱ እንድሕር ኣለካ ግን it's a great opportunity። እዚ ቢዝነስ እዚ ኣብ ገዛኻ ኮንካ ክትሰርሐሉ ትኽእል፣ ቦስ የብልካ፣ ከም ድሌትካ። ሕጂ እዚ ኩሉ ፕላን ንብሎ ዝፀናሕና ክንገብሮ እንድሕር ኮይና ልክዕ ከምቲ ወርኪንግ ፓረንትስ ከምቲ ፕላን ደለካ፣ ቦስ ሓላፊ ኣለካ፣ በቲ ናትካ ፕላን ትኸይድ። ኣብ ገዛኻ ኮንካ ክትሰርሕ ከለካ ዲስፕሊን ክህልወካ ኣለዎ ማለት እየ። ሶ እዚ ክገብር ኣለኒ። እዚ ሕጂ ንትማሊ ናተይ ዕረፍቲ እንድሕር ሂበያ ደቀይ ስለ ደለዉ ኢስ ኦኬ፣ ካብ ሎሚ ክጅምር እየ ማለት እዩ። ኦኬ፣ ድሕዘኒ ነገር የለን። ክገብሮ ድግባኣኒ ትማሊ ነይሩ። ፖስት ደ ክገብር፣ ኣብቲ ናይ ቢዝነስ ደ ታሽሙ ክገብር ውሑድ ነገር እየ ገይረ፣ ምክንያቱ ደቀይ ኣብ ገዛ ስለ ዝነበሩ። ሶ እዚ ሕግዘኒ ኢለ እየ ድኣምን። ከም ወለዲ ሲ ንኣሽቱ ደቂ ምህላወይ I'm so grateful ኢለ። እዚ ሜሞራብል ዝኾነ ግዜ ክሕልፍ ምሻሎ ኦፖርቹኒቲ ዕድላት ዝሃበኒ እዚ ቢዝነስ እዚ I'm so grateful። That's why ኢና ከዓ ኩሉ ግዜ ንዘን ኣምቢሽስ ዝኾና ወለዲ፣ ፓርት ታይም ድየን ዝሰርሓ ፉል ታይም ድየን ዝሰርሓ፣ ነዚ ዓይነት ኦፖርቹኒቲ ወይ ነዚ ዓይነት ዕድላት ክጥምትኦ፣ ክርእዮኦ፣ ክፍትሽኦ ኩሉ ግዜ ንዕድም ማለት እዩ። ሶ ሰኑ ከዓ ከም ፉል ታይም ኢኺ ትሰርሒ፣ ብዙሕ ነገር ኣለኪ። ሶ ንስኺ ከዓ ነዘን ዝሰርሓ እሞ ከምዚ ዕድላት ድደልያ ከዓ በዚ ኣጋጣሚ ክትዕድምየን በዚ ላበወኪ። Thank you, thank you ያስሚነይ። ቅድሚ ከምኡ ግን እንታይ ክብለኪ ደልየሲ፣ ኣብ ዝሓለፈ ሰሙን ማለት እዩ ብዙሕ ትሬኒንግ ነይሩና፣ ናይ ስራሕ ማለት እዩ፣ ናይ ነርሲን ብዙሕ ትሬኒንግ ነይሩና እሞኒ ሕጂ ብዙሕ ኣሎ በቃ ንሕብረተሰብናስ ዘገድሶ ከም ኣዴታት ሲ ክንፈልጦ ዝግበኣና ኣብ ገዛና ንደቅና ኢልና ቅድሚ ሕጂ እውን ተዛሪብና ነይርና ማለት እዩ። እሱ ድማ ንምንታይ እዩ በቃ ህዝብናስ ክዓቢ ኣለዎ ብፍልጠት፣ እቲ ኣዌርነስ ክህልዎ ኣለዎ። ኣብ ገዛኻ ኮንካስ እንታይ ክትገብር ኣለካ? ሕጂ እቲ ዝዓበናዮ ኢንቫይሮንመንትን እቲ ንነብሮ ዘለና ኢንቫይሮንመንትን በበይኑ እዩ። ዋላ ኣብቲ ዝዓበናዮ እውን ሕጂ ኣገዳሲ እዩ ማለት እዩ። ምክንያቱ ህይወት ሰብ ኣዝዩ ብሉፅ ስለ ዝኾነ፣ ንህይወት ሰብ ሲ ከመይ ጌርካ ከተድሕን ትኽእል ብቐሊሉ ዝበሃል ማለት እዩ። እዚታት ኣብ ዝመፅእ ክንዛረበሉ ኢና ኣብቲ ዝጠዓመና ግዜ ማለት እዩ። ሕጂ ንእሽተይ ኣብታ ናትኪ ክምለስ ግን ያስሚነይ፣ ኣነ ንኣሽቱ ከለዉ ደቀይሲ እዚ ዕድል እዚ ኣይረኸብኩን። እዚ ናይ ቢዝነስ ኦፖርቹኒቲ ዝበሃል እስኻትክን ኣብ ገዛኽን ኮንክን ተኣሊኦም ዘለኽን ብጣዕሚ እዩ ዝገርመኒ ሕጂ ማለት እዩ። ምክንያቱ we suffered a lot። ኣነን በዓል ቤተይን ክልቴና እንዳሰራሕና፣ ንሱ ይመሃር ነይሩ፣ ክልቴና እንዳሰራሕና ንኣሽቱ ስለ ዝነበሩ እንዳ ነርሰሪ እንዳገደፍናዮም ኖ እዮም ከዓ ዝብሉ፣ ካብ ኤርትራ እዮም ከዓ መፅኦም። ሕጂ በቃ ኖ ማማ ኣብዚ ገዲፍክና ኣይትኸይዲ ገለገለ እንዳበሉ እንዳበኸዩ ኢና ንገድፎም ነርና። ሕጂ ኣብቲ ግዜ እቲ ከምዚ ዓይነት ኦፖርቹኒቲ ስለ ዘይነበረ ሕጂ ክሪኦ ከለኹ ሲ ክሳብ ክንደይ ኣገዳሲ ምዃኑ ነተን ኣዴታት ሲ ይረኣየኒ ማለት እዩ። ንስኻትክን ድማ ምስክር ኢኽን። ኣነ ንባዕለይ ከማንሲ ምስክር እየ። ሕጂ ንምንታይ ነርስ ከለኺ ደቅኺ እንድሕር ዓብዮም ሲ ንምንታይ ትሰርሒ ትብሉ ሰባት ኣለኹም ማለት እዩ። ሕጂ ኣነ 2 ዓመት እየ ገይረ ዘለኹ ኣብቲ ቢዝነስ። እቲ ናተይ ዕላማ ድማኒ ካብ ነርሲን ስራሕሲ ረዲዩስ ገይረ ደው ከዓ ከብሎ እዩ እቲ መደብ ናተይ ማለት እዩ። ኣብዚ 5 ዓመት እዚ ዝመፅእ ዘሎ 2 ዓመት ገይረ ኣለኹ። ዝመፅእ ዘሎ 3 ዓመት ሰሪሐ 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 ነፊዐ ተስየ ተበራቢረ ግን ነቒሐ ማለት እዩ። ባዕሉ ስራሕ ስለ ዘይኮነ ሰሪሐሲ ካብኡስ ከልግስ ይደሊ። ከም ፕሮፌሽን ዋላ ይፍተዎ እምበር ኣድካምን ኣህላኽን ስለ ዝኾነ ሞር እቲ ግዜሲ ኣብ ፋሚሊየ ከሕልፎ ይደሊ ማለት እዩ። ዋላ ደቀይ ይዕበዩሲ ደቀይ፣ ወደይ ተመሊሱ ዝቁሩብ ግዜ ንገዛ ማለት እዩ። ድሕሪ 2 ዓመት ኣብ ደገ ይቕመጥ ነይሩስ መፂኡ። ሕጂ we are a big family። ወዲ 15 ዓመት ቆልዓ ከዓ ኣለና። እግዚኣብሔር ይመስገን ብጣዕሚ ቢዚ ዝኾነ ገዛ ሃውስሆልድ እዩ ዘለና ማለት እዩ። ኩሉ ሰብ ነናቱ ስለ ዝገብር ቆልዑት ስለ ዝኾኑ ሲ ምእላይ ኣየድልዮምን እዩ ማለት ኣይኮነን። ኩሉ ነገር የድሊ እዩ ማለት እዩ። ሕጂ ናተይ ጸሎት እንታይ እዩ? ንዕኡ ኣጉዲለ ነቲ ናይ ነርሲን ብጣዕሚ እኳ ይፈትዎ እንተኾንኩ ሓንቲ መዓልቲ ግን ክሰርሕ ይኽእል እየ። Just for ተኣሽሙ ማለት እዩ። ነቲ ናተይ ሳቲስፋክሽን ሬጅስትሬሽነይ እንድሕር ከብሎ ደልየ። እቲ ናተይ ዕላማ ግን ንዕኡ ከጉድሎ እዩ። ንምንታይ? እሱ ድማኒ ኣዝዩ ስለ ዘርብሓኒ፣ እዚ ቢዝነስ እዚ ኣዝዩ ስለ ዘርብሓኒ። ካልእ ድማኒ ከምቲ ትፈልጦ ኣሕዋተይ፣ ኩሉ ግዜ ሲ እቲ ኣብ ዓለም ዘለዉ ኣሕዋትና ኣለዉ፣ ቤተሰብና ኣለዉ፣ ነቲ ቢዝነስ ዘድልዮም ማለት እዩ። ኣብኡ ኣትዮም ክሰርሑ ዘለዎም ያስሚነይ ብቐረባ ትፈልጥዮ ኢኺ። ሕጂ ንሳቶም ኣብኡ መፂኦም ኢዶም ኣትዮም ክሰርሑ እንከለውስ በቃ ሓበን እዩ ዝስምዓኒ ንዓይ ማለት እዩ። ኣነ ኣብኡ ስለ ዘለኹ እዮም ንሶም ከዓ ኣብኡ መፂኦም እቲ ዕድል እቲ ባይታ ረኺቦም ዝሰርሑ ዘለዉ። ምክንያቱ ኣነ ስለ ዝሰርሓሉ ዘለኹ ንስኻትክን ስለ ትሰርሓሉ ዘለኽን። ሕጂ ኣዴታት ኮንክን ኖ ኣነስ ክልወጥ ይደሊ እየ፣ ክዓቢ ይደሊ እየ፣ ክመሃር ይደሊ እየ። ንሕና ዘይሰርሕ ሰብ ኣይንደልን ኢና። እዚ ኩሉ ግዜ ንዛረበሉ እዩ። ግን እንታይ ኢና ንደሊ መሲሉክን? ክልወጥ ይደሊ እየ፣ ክዓቢ ይደሊ እየ። ኣነሲ ንዓይ ኮይነስ ንስድራ ቤተይ ኮይነሲ ንህዝበይ ክኸውን ይኽእል እየ፣ ንሃገረይ ክኸውን ይኽእል እየ ዝብል ኣብ ኣእምሮኽን ክህልወክን ክኽእል ኣለዎ። እሱ ድማ ካብ ምንታይ እዩ ዝጅምር? ካብ ሓንቲ ደቂቕ ሓሳብ ማለት እዩ። እዋ ኣነ ለውጢ ይደሊ እየ ኢሉ ዝተስአ ሰብ ኣብዝስ ክትመፃ ንዕድመክን ማለት እዩ። ንዓኻትክን ዝኸውን እዩ። ብዙሕ ነገር ክትዓብያ ትኽእላ ኢኽን፣ ክትመሃራ ትኽእላ ኢኽን። ዋላ ስርሓ ኣይትስርሓ ብዘየገድስ ማለት እዩ። ኣነ ኣብዚ ቢዝነስ እዚ ካብ ዝመፅእ ሲ ብዙሕ ነገር እየ ተማሂረ፣ ብዙሕ ነገር ከዓ ይዓቢ ኣለኹ፣ ዓብየ ከዓ ማለት እዩ። ኣብ ብዙሕ ነገር ኣብቲ ሰልፍ ዴቨሎፕመንት ዝበሃል ሲ ብዙሕ ነገር ንሕና ቢዝነስ ጥራይ ኣይኮንና ንገብር፣ ትምህርቲ ኣለና፣ ትሬኒንግ ኣለና። ከምዚ ኣሕዋተይ ክዛረብኦ ዝፀንሓ ኣቐዲመን ድማኒ ነንሕድሕድና ድማ ንደጋገፍን ንተሓጋገዝን ኢና፣ ንከባበር ድማ ማለት እዩ። ስለዚ ኩላትኩም ሓበሻ ኤርትራውያን ኣሕዋተይ ማለት እዩ፣ ኣዴታት ድማኒ ብዙሓት ካባኻትክን ኣብ ብዙሕ ሶሻል ሚድያ ንርእየክን ከዓ ኣለና ማለት እዩ። ንሕና ቢዝነስና ኢና ንገብር ዘለና፣ ንርእየክን ኢና። ግን ኣብ ቀንጠመንጢ ኣይትውዓላ። ምክንያቱ እቲ ግዜኽን is so precious። ተዋሂቡክን ዘሎ ግዜ ኣደ ቆልዑት እንድሕር ኮንክን ነብስኽን እንድሕር ዓቢኽን ንደቅኽን ክትሕግዝኦም ኢኽን ፅባሕ ንግሆ። ኣደ ቆልዑት ኮንክን እንድሕር ኣብ ሶሻል ሚድያ ውዒልክን እታ ትግበር ኣብ ገዛ ጥራይ ጌርክን ንነብስኽን ከይዓበኽን ነቲ ሰብኣይ እውን ደገፍ ኣይትኾንኦን ኢኽን ማለት እዩ። ስለዚ ብኸምኡ ኢና ኣዴታት ንዕነ እተን ክትመሃራ ትደልያ ክትሰርሓ ትደልያ ርኸባና ንብለክን። ናይ ኩላትና ዌብሳይት ኣብዚ ኣለክን፣ ኣብዚ መረፅክንኦ ኣቲኽን ቸክ ክትገብራ ትኽእላ ኢኽን። ናህና ሕጋዊ ቢዝነስ እዩ። ባይ ዘ ወይ እዚኣ ረሲዐልከን፣ ታክሲ ንኸፍል ኢና፣ ሕጋውያን ኢና። በዚ ኣጋጣሚ እዚ ድማ ሓደ ነገር ክብለኩም ዝደሊ፣ ሶሪ ኣንዊሐልከን ያስሚነ። ብዙሓት ሰባት ትረኽቡኒ ኢኹም፣ ብዙሓት ሰባት ከዓ ቪድዮ ከዓ ፎርወርድ ትገብሩለይ ኢኹም። ብዙሕ ነገር ከዓ ዝዝረብ ኣሎ ብዛዕባ እዚ ቢዝነስ ናህና ማለት እዩ። ሕጂ ንሕና ፕሮፌሽናልስ ኢና ኣሕዋተይ፣ ኩላትኩም ሓበሻ ማለት እዩ። ፕሮፌሽናልስ ስለ ዝኾንና ክብሪ ኣለና፣ ሕጋውያን ኢና። ከምቲ ኣነ ዝብለኩም ድማ ኣነ ሬጅስተርድ ነርስ እየ። ሬጅስተርድ ነርስ እየ ክብለኩም ከለኹ ሬጅስትሬሽን ኣለኒ፣ ፒን ዝበሃል፣ ፒን ናምበር ዝበሃል ኣለኒ። ዝኾነ ሕጋዊ ዘይኮነ ነገር እንድሕር ገይረ ኣብ ቤት ፍርዲ እየ ዝኣቱ ማለት እዩ። ብስርዓት ናህና ካንስል ኣለና። ኦኬ፣ እዚ ክብለኩም ከለኹ ግን ሕጋዊ ታክሲ ከዓ ንኸፍል ኢና፣ ናይ ቢዝነስ ከዓ ንብለኩም ኣለና። ነዚ ናህና ቢዝነስ ኣብ ዘይሕጋዊ ነገር ምስኡ ሓዋዊስኩም ክትዛረብሉ እንድሕር ጀሚርኩም፣ ኣነ እውን ብሕጊ ክሓተኩም እየ ማለት እዩ። That's how it works። ንሕና ሕጋውያን ኢና፣ ስርዓት ኣለና፣ ኣከያይዳና ጽፉፍ እዩ ንብለኩም ኣለና። ነዚ ናህና ቪድዮ ናህና ገለ እክብ እክብ ኣቢልኩም ኣብ ዘይሕጋዊ ነገር ሓዋዊስኩም ከተቕርብዎ እንድሕር ጀሚርኩም፣ ብሕጊ ኣነ ፐርሰናሊ ክሓተኩም እየ ማለት እዩ። እናስ ጽቡቕ ኣይኮነን፣ ተተኸባበርናስ ጽቡቕ እዩ ክብለኩም ኢለ እየ። ሶሪ ኣንዊሐልክን። በዚ ርኸቡና ኩላትኩም ማለት እዩ። ያስሚነይ ናባኺ። Thank you ሳምሪ፣ ሰኑ ሓፍተይ። ሳምሪ መወዳእታ ትብልዮ ነገር ተሃልዩ? Yeah, I think ኩሉ ኢልክንኦ ኢኽን መስለኒ። በቃ thank you፣ ናይ ብሓቂ thank you። ደጊመ ርሑስ በዓል ልደት። ልደትና ካምባ ኢንጆይ ክንገብር ኣሕዋት ንኺድ ዶ? Thank you ሳምሪ፣ thank you ሰኑ ሓፍተይ። መወዳእታ ክብላ ደለኹ ልክዕ ከም ሰኑ ድበለቶ፣ ኩሉ ግዜ ራእይ ክህልወና ክኽእል ኣለዎ። እቲ ራእይ ናህና ከዓ ክንኣምነሉ ክንክእል ኣለና። ድኾነ ደለና ራእይ ቪዥን ናትና we have to believe it first, okay? So ነቲ ሰብ እቲ ራእይና እንድሕር ኣሚንናሉ፣ እንድሕር ሰሪሕናሉ፣ ውፅኢትና እዩ ከዓ እቲ ሰብ ክሪኦ ድኽእል። ራእይኻ ኩሉ ግዜ ሰብ ኣይሪኦን እዩ፣ ንስኻ ኢኻ you have to believe it። ዳሕራይ በቲ ድገበርካዮ፣ በቲ ድሰራሕካዮ ከዓ፣ በቲ ለውጥኻ ከዓ ሰብ ከዓ ክሪኦ ይኽእል። So እቲ ራእይና ግን ኣብቲ ድሌቱ ከይበፅሐ እንድሕር በዚ ድኾነን ደይኮነን ነገራት ኣብ መንጎ ዘሎ ስትራግልስ ወይ ከዓ ከም ሰኑ ድበለቶ ብዙሕ ነገር ክመፂካ እንድሕር ኣብ መንጎ ካት ኮይኑ ወይ ከዓ ተቋሪፁ፣ ንሕና ኢና እቲ ራእይ ደለና ሰባት፣ ንሕና ኢና ሉዘርስ ማለት እዩ። ንሕና ኢና ንኸስር ደለና። So let's work። ንሕና ኣብቲ ናህና ራእይ ንስራሕ፣ ንዕበ፣ ንለወጥ። ኦኬ፣ እንድሕር ከምዚ ሰኒ ሓፍተይ ድበለቶ ብብዙሕ ነገር ክንልወጥ እንድሕር ንደሊ ኮይና ከዓ እዚ ናህና ዌብሳይት ቸክ ግበርዎ። ሎማዓንቲ ሰሉስ እዩ። ሰሉስን ሓሙስን ነፃ ድኾነ ወርክሾፕ ኣለና። ቸክ ግበርዎ ዌብሳይት ንኣቲኹም ወይ ኣቲኽን። ድኾነ ሕቶ ተለክን ከዓ ኮመንት ግበራልና ኢኽን። ንካልእ ሰብ ንክበፅሕ ከዓ ሼር እንድሕር ጌርኩሞ ከዓ ድበለፀ እዩ ማለት እዩ። So ርሑስ ሓድሽ ዓመት ንምእመና ክርስትና ንኩልኩም ከዓ ርሑስ ኣውደ ዓመት ክብለኩም ፈቱ። ብሩክ መዓልቲ፣ ኼር ዘለዎ መዓልቲ። ባይ። Thank you, Yasmin.